እዝመጽ ወለዶ መጽዩሎ ተሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ቀዳም 25 መስከረም 2021 ኣብ ስቱድዮ መስትያት ቤትና ምሳኹም ዘለኹ ዘካርያስ ክብረ ኣቤ ንሎሚ ዝተዳለወ መደብ ተጻፊፉሎ ናብኡ ኸስክረኩም ሰናይ ምክትታል ዘሓምላ ወሊዳ ዘሓማላ ዘሓልዩላ ወሊዳ ዘሓልያላ ዝነግሩላ ወሊዳ ዝነግራላ ዝገብሩላ ወሊዳ ዝገብራላ ዘሓልፋላ ወሊዳ ዘሓልፋላ ዝዘርዩላ ወሊዳ ዝዘርያላ ዝዋግኡላ ወሊዳ ዝዋግኣላ ወሊዳ እንክሰዊ ዝብሉ ወሊዳ እንክሰዊ ዝብላ ወሊዳ ኣለኹልክ ዝብሉ ወሊዳ ኣለኹልክ ዝብላ ወሊዳ ሞትኩልክ ዝብሉ ወሊዳ ሞትኩልክ ዝብላ ወሊዳ እንዲያ ዘዓደኢ ወሊዳ እንዲያ ወሊዳ እንዲያ ተሓተይ ወሊዳ እንዲያ ወሊዳ እንዲያ ተሓወይ ወሊዳ እንዲያ ትማሊ ኤርትራ ብመንገዲ ቢንያም ግርማይ ኣቢላ ኣብ ታሪክ ንፈለማ እዋን ኣብ ኣህጉራዊ ቅድድም ብሽክለት ዓለም ናይ ብሩር መዳልያ ተሸላሚት ክትከውን በቂዓ ወዲ 21 ዓመት ዝኾነ ኤርትራዊ ቢንያም ግርማይ ኣብ ቅድድም ብሽክለት ዓለም ትሕቲ 23 ዓመት ካልኣይ ብምውፃእ ናይ ብሩር መዳልያ ድሕሪ ምዕታሩ ንመጻኢ ኤርትራ ናይ ወርቂ ተሸላሚት ክትከውን ተስፋ ከም ዘለዎ ተዛሪቡ ቢንያም ኣብቲ ትማሊ ዝነበረ ሓያል ዓለማዊ ቅድድም ኣብ ሓፂር ደቓይቕ ንቕድሚት ብምውንጫፍ ኣብ መወዳእታ ደቂቕ ንኹሎም ተቐዳድም ተሓሊፉ ንሓደ ሆላንዳዊ ብድሕሪኡ ብምግዳፍ ብሓደ ኻልእ ኢጣልያዊ ተቐዳዳማይ ጥራሕ ተቐዲሙ እዩ ናይ ካልኣይ ደረጃ ዓወት ዓቲሮ ቢንያም ድሕሪ ዝፀወታ ኣብ ዝሃቦ ጋዜጣዊ መግለፂ እዚ ዓወት ንዓይ ንሃገረይን ንመላእ ኣፍሪቃን ዓብ ትርጉም ኣለዎ ብሃገረይ ከዓ ኩርዐየ ኢሉ ቀጺሉ በዛ ኣጋጣሚ ንኹሎም ኤርትራውያንን ኣፍሪቃውያንን ዮሃና ክብሎም ይደሊ ክብል ሓጎሱ ገሊጹ ቢንያም ቤተሰበይ መዳልያ ክዓትር ምዃነ የተባብዑኒ ስለ ዝነበሩ ከመስግኖም ይደሊ ፈለማ ፀወታ ክጅመር እንከሎ ቁርብ ሸቐልቀል ኢለ እኳ እንተነበርኩ ድሓር ግን መዳልያ ክወስድ ምዃነይ እናሓሰብኩ ፀወታ ቐጺለ በዚ ረኺበየ ዘለኹ ውፅኢት ከዓ ሕጉስ እየ ክብል ተወሳኺ መብርሂ ሂቡ ኤርትራ ከም ሃገር ኣብ ቅድድም ብሽክለታ ኣውሮጳን ዓለምን ተፈላጥነት ክትረክብ ዝኽኣለት ድሕሪ ተቐዳዳማይ ዳንኤል ተኽለ ሃይማኖት ኣብ ዓመተ 2012 ኣብ ፀወታ ዙር ኣውሮጳ ምስታፍ እዩ ቢንያም ተቐዳደምቲ ብሽክለታ ኤርትራ ብሩህ መጻኢ ከም ዘለዎምን ኣብዚ እዋን ደሓን ዝኾነ ብቕዓት ኣዋህሊሎም ከም ዘለውን እኹል ተመክሮ ቐሲሞም ብኣካላውን ብመንፈሳውን ተዳልዮም ከም ዘለዉ ገሊጹ ተቐዳዳማይ ቢንያም ግርማይ ኣብ ንእስነቱ ማውንቴን ባይክ ዝተባህላ ዓይነት ብሽክለታ እናዘወረ እዩ ዓብዩ ኣብ ዓመተ 2018 ኣብ ናይ ኣፍሪቃ ዋንጫ ድሕሪ ምስታፉ ከዓ ዘለዎ ተውህቦ ክወፅእ ጀሚሮ ቢንያም ተቐማጢ ኣስመራ ከም ዝኾነን ኣብታ ከተማ ከዓ ወትሩ ሰንበት ቅድድም ብሽክለታ ከም ዝካየድ ንሱ ወዲ 12 ዓመት እንከሎ ኣብ ናይ ቤት ትምህርቲ ቅድድም ይሳተፍ ከም ዝነበረን ወዲ 15 ዓመት ምስ ኮነ ኣብ ናይ ቅጥራን ቅድድም ብሽክለታ ከም ዝተፀንበረን ይዛረብ ቢንያም ኣብ ዓመተ 2018 ኣብ ናይ ኣፍሪቃ ዋንጫ ብዘመዝገቦ ዓወት ብኣህጉራዊ ደረጃ ኣብዚ ናይ ትማሊ ፀወታ ክሳተፍ ዕድመ ድሕሪ ምርካብ እዩ ተቐዳዲሙ ቢንያም ድሕሪ 2018 ዓመት ዓመት ብዙሕ እናተማህረን እናዓበየን ክመፅእ ከም ዝፀንሐ እውን ብኩርዓት ይዛረብ ከተማ ኣስመራ ካብ ፅፍሒ ባሕሪ ኣብ 2300 ሜትሮ ተደኪና ስለ እትርከብ መብዛሕትኦም ኤርትራውያን ተቐዳድምቲ ብሽክለታ ማለት እቶም ብዓለምን ብኣፍሪቃን ደረጃ ጠመተ ዝረኸቡ ኤርትራውያን ናይ ዓቐበት ተቐዳድምቲ እዮም እዚ ከዓ ቢንያም ካብቶም ካልኦት ኤርትራውያን ፍልይ ዝበለ ገይርዎ ኣሎ ትማሊ ቢንያም ብዘመዝገቦ ዓወት ንብዙሓት ወፃእተኛታት ሃንደበታዊ እዩ ነይሩ መብዛሕትኡ እዋን ኣብ ከምዚ ዝኣመሰለ ውድድራት እቲ ዓወት ብኣውሮጳውያን እዩ ተባሒቱ ፀኒሑ ብፍላይ ፈረንሳውያን ኢጣልያውያንን ሆላንዳውያንን ኣዝዮም ሓያላት ምዃኖም እዩ ዝንገረሎም በዚ መሰረት ኣፍሪቃውያን ናብ ኣህጉራዊ ውድድር መፂኦም ክሳተፉ ብሞራል እውን ክኸብዶም ከም ዝኽእል ምግማት ኣይፀግምን ኤርትራ ከም ሃገር ኣብ ከምዚ ዝበለ ውድድር ተሸላሚት ክትከውን ከዓ
እዚ ናይ ፈለማ እዩ ብዙሓት ኤርትራውያን ውን ድሕሪ ዝዓወት ኣብ ማሕበራዊ መራኸቢታት ሓጎሶም ይገልጹ ኣለዉ መስትያት ቤትና ንተቓዳዳማይ ቢንያም ግርማይ ብውልቁ ንመላ ህዝቢ ኤርትራ ከዓ ብሓፈሻ ሃገርና ብዝረኸበቶ ደረጃ እንኳዕ ሓጎሰና ትብል ኤርትራውያን ተቐዳደምቲ ንመጻኢ ኣብ ዓለም ብዙሕ ዓወታት ከንፀባርቑ ከም ዝኽእሉ ከዓ እዚ ናይ ትማሊ ዓወት ዓብ ምስክር እዩ ሎሚ ንኤርትራውያን ተቐዳደምቲ ሓዊስካ ኣዝዮም በፃብዕ ዝቕፀሩ ኣፍሪቃውያን ተቐዳደምቲ እኦም ኣብ ዓለማዊ ውድድር ክሳተፉ በቒዖም ዘለዉ ኣለውና نهاجرهم نهاجر ان هيوتهم هيوتن زحلفو زحلفا نهاجرهم نهاجر ان نصا نس ترفو زترفا نهزبهم نهزبن مرحوز مرحات نفوت انفا علونا علوانا فتحن فتن زونا تشفو زونا تشفا ليلان قول ليلان صيفو صيفا زيبلونا زيبلانا كيحو كيحا حرفيفو حرفيفا علونا علوانا نهاجر كما عملو خما عملا تصرفو تصرفا نمصاينا ز حسبو ز حسبا ز فلاسفو ز فلاسفا ز مهرو ز مهرا ز مهارو ز مهرا ز مبو ز مبا تصحفو تصحفا علونا علونا فؤادنا سلفو سلفا فؤادنا ز قلفو ز قلفا سلطان زي حرفو زي حرفا علونا علونا نكزيهير نكزيهير ناي بيهير نبيهير سقدفو سقدفا اللونا اللوانا اللونا اللوانا حلفلنا نديو حلفلنا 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 مستيات بيتنا مستيات بيتنا نحكينا مثل ارتران من صبرا استفال عليه صحفات تنقاس اس مثلتاتن قال محتتاتن حيزا بذكرات كبر اب ان ترى الوقت تقرب مدبيا كفوت لساني من يوز عطواني هاي سجدن عني عبطا قوت ملاخي قطا وخيقنا مستلي فتحي